ህንፃ፣ ብዛዕባ ህንፃ እንታይ ተባሂሉ፣ እንታይ ከ ሰብ ትፅቢት ነይርዎ? እስከ ብዛዕባ እዚ ስለምንታይ እዩ እቲ ትፅቢት ናይ ሰባት? ምክንያቱ ገለገለ ሰብ ኣለቡ ዲስኣፖይንትድ ክኸውን ዝኽእል። እስከ ገለ በለና። ነቲ ናትካ ኣተሓሳስባ፣ ነቲ ትደልዮ ነገር ከተፍልጥ ምእንቲ እተካይዶ ተበግሶኻ እዩ፣ ፖዚቲቭ ወይ ድማ ኣክቲቭ በሎ። ዝበዝሕ ዝመጽእ ዘሎ ዲፕሎማሲ ግን እንታይ እዩ ዝኸውን ዘሎ? ናይ ምክልኻል ዓይነት፣ በዚ መጥቃዕቲ መጽእ፣ በዚ ሓተት መጽእ፣ በዚ ምድንጋር መጽእ፣ ዘሎ ዲስቶርሽን፣ ዘሎ ዲስኢንፎርሜሽን መወዳእታ ኣይብሉን። እቲ ካልኣይቲ ጸገም ድማ ነገራት ፐርሰናሊ ዝወስዶም ኢኻ ዝበሃል። Anything you say፣ ስትራተጂ ናይ ነዊሕ ራእይ ዝበሃል የብሉን። ንሕጂ ተገልግለኒ ድያ ኣይተገልግለንን፣ ኣይተገልግለኒ እንተኢሉ ቢግ ኤክስ ሂብካ ከይድ ዝኽእል እዩ። ስለዚ ኣብይ ኣሕመድ is taking a big risk፣ ግን ብግምጣሉ ድማ ማሲቭሊ ኢንቨስትድ ክኸውን ዝኽእል እዩ ኣብቲ ጸገም ማለት እዩ። So እዚ ብግልፂ ተዛሪብዎ ዘሎ፣ ምስ ኣሜሪካ ክንገብሮ ንደሊ ዘለና ኢንጌጅመንት ወይ ከዓ ፅምዶ ምናልባት ንኤርትራ ብኣሉታ ክሃስያ ይኽእል ዶ ይኸውን ዝብል ግምት ኣለና። ኣነ ትሕሱ፣ ትቕሽሽ፣ ዓቢ ዲፕሎማሲ ዝመስል ሸጠፍ፣ ዳርጋ ዓቢ ጥበብ እዩ ኮይኑ ዘሎ። ዲፕሎማሲ ይብለካ። ዲፕሎማሲ ኣይኮነን፣ ዝሓሶት እዩ። ምድላል እዩ፣ ምሽጣፍ እዩ። ናይ ብሓቂ ዲፕሎማሲ እንድሕር ኮይኑ ናይ ልብኻ ኣሚንካ ትሰርሓሉ፣ ናብ ቅንዕና፣ ናብ ምትሕግጋዝ፣ ናብ ምትእምማን፣ ናብ ጥምረት ዘምርሕ ስራሕ ክኸውን ከሎ እዩ እምበር፣ ተሰሓሒብካ ስእሊ ወሲድካ ትኸይድ፣ ኣብ መወዳእታ ተቓሺሽካ ናይ ክልተ ወርሓት ሓሙኽሽቲ ስንቆም ዓይነት ኣሰራርሓ ኣየድልየካን እዩ ዝብል ቀጻሊ ዲፕሎማሲ እንታይ እዩ? ናበይ ገጽካ ኢኻ ዲፕሎማሲ ትምርሖ ክተብል ትክእል ኣለካ። እዚ ሕጂ ንበይኑ ኣይሰርሕን እዩ። ዲፕሎማሲ ዝበሃል ንበይኑ ኣይሰርሕን እዩ። ዲፕሎማሲ ብዘይ ዜና ኣይኸውንን። ከመይ እንድሕር ተባሂሉ፣ ዝኾነ ዲፕሎማሲ፣ እዚ መዓልቲ መዓልቲ ብተፈላለየ ናይ ዜና ማዕከናት፣ ብተፈላለየ ናይ ሳተላይት ፕሮግራማት፣ ኣብ ነንበይኑ ከባቢታት፣ ብሶሻል ሚድያ ከይተረፈ ዝዝርጋሕ ዘመተታት ኣካል ናይቲ ዲፕሎማሲ፣ ኣካል ናይቲ ፖለቲካ፣ ኣካል ናይ ዝተፈላለዩ ዕላማታት እዩ። ነዚኦም ከምዚኦም ዝኣመሰሉ እሞ ኸዓ ብተበግሶኻ፣ ብኣክቲቭ ዲፕሎማሲ ወይ ድማ ንጡፍ ዲፕሎማሲ፣ ነቲ ናትካ ኣተሓሳስባ፣ ነቲ ትደልዮ ነገር ከተፍልጥ ምእንቲ እተካይዶ ተበግሶኻ እዩ፣ ፖዚቲቭ ወይ ድማ ኣክቲቭ በሎ። ዝበዝሕ ዝመጽእ ዘሎ ዲፕሎማሲ ግን እንታይ እዩ ዝኸውን ዘሎ? ናይ ምክልኻል ዓይነት፣ በዚ መጥቃዕቲ መጽእ፣ በዚ ሓተት መጽእ፣ በዚ ምድንጋር መጽእ፣ ዘሎ ዲስቶርሽን፣ ዘሎ ዲስኢንፎርሜሽን መወዳእታ ኣይብሉን። ንሱ ሕጂ ሻቕሎ ትኸውን። ኣብ ክንዲ ብተበግሶኻ ንጡፍ ዲፕሎማሲ፣ ንጡፍ ዜና ንሓሳባትካ ተካፍለሉ፣ ሓሳባትካ ትገልጸሉ፣ ኣብ ትሕግዘሉ ዓውዲ መጺኻ ትሕግዝ ምእንቲ ተካይዶ ንጥፈታት ዘይኮነ፣ ዝበዝሕ ሕጂ እንታይ ዝኸውን ዘሎ? ምድንጋርን ሓሶትን ስለ ዝበዝሕ፣ መጥቃዕትን ስለ ዝበዝሕ፣ ጠቐነ ኣሎ፣ ብሰይጣን ኣሎ። ዝኾነን ዘይኮነን ነገር እናመሃዝካ መመሊስካ ኲናት ከተባርዕ፣ ህውከት ክትፈጥር፣ ናይ ሰባት ስቅያት ከተጋድድ ምእንቲ ዝግበር ፈተነታት ኣብ ዓለም ዘሎ መወዳእታ ይብሉን። ሓደ ክልተ ኢልካ ጸብጺብካ ዝውዳእ ኣይኮነን። ስለዚ ነዚ እውን ብክልተ መልክዕ፣ እቲ ሓደ ናይ ምክልኻል እዩ። እቲ ቀንዲ ግን ኣክቲቭ ዝኾነ ናይ መጥቃዕቲ ክኸውን ስለ ዘለዎ፣ ኣብቲ ብተበግሶኻ ትወስዶም ዲፕሎማሲታት፣ እዝን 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 ክስራሓሉ ዘለዎ ዲፕሎማሲ እዩ እሞ፣ ከም ተበግሶ እዚኦም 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 ክገብር ኣለኒ፣ ብቦታ ብግዜ በርእስቲ ኢልካ ሰሪዕኻ ትኸደሎም ሓደ እዩ። ኣይፋሉን ከ መጥቃዕቲ መጻካ፣ ሓደ ልዕል ኣቢሉ ጠቀነካ፣ ሓሳቡ ክትብሎ ክትክእል ኣለካ። ኣይኮነን እዚ ኢልካ ንህዝቢ ከተፍልጥ እውን ክትክእል ስለ ዘለካ፣ እቲ ድምር ናይ ምክልኻልን ናይ ምጥቃዕን ዝበሃል ብሓባር ክትሰርሓሉ ስለ ዘለካ ዲፕሎማሲ ሓደ እዩ። ሓዋዊስካ ምስ ናይ ዜና እንድሕር ርኢኻዮ ከዓ ኣብ ንሓድሕዱ ዘሎ ምጥንናግ መወዳእታ ስለ ዘይብሉ ማዕሪኡ ክትከይድ ክትክእል ኣለካ። ሕጂ ብዲፕሎማሲ ደረጃ ዝተፈላለዩ ህዱእ ዝኾነ ብርክባት ዝካየድ፣ ዝተፈላለየ መልእኽትታት ምትሕልላፍ ዝካየድ ዲፕሎማሲ ኣሎ ኢልካ ክዛረብ ይከኣል። ብኣካል ግን እቲ ዝዓበየ ዓብላሊ ዜና እዩ። ዜና ምንታይ ኣሎ? ምንታይ ደረጃ ኣሎ? ዜና ሕጂ ናህና ራዳራት ከነዕቢ ክንክእል ኣለና። ናህና ናይ ምክትታል ዓቕሚ ከነዕብዮ ክንክእል ኣለና። ነቲ ከነብፅሖ ንደሊ በፂሑ ስምብራቱ ክንልክዖ ክንክእል ኣለና። እዚ ከዓ ሓርኮትኮት ኣሎ። ብኡ ግን ክንዓግብ የብልናን። ቀፃሊ ከነሐይሎ ዘለና ዜና እዩ። ኢንፋክት ካብቲ ዲፕሎማሲ ብዝተፈላለየ ናይ ዜና ሓይሊ ከብል ክኽእል ኣለዎ። ከምዞም ቅድም ክንዛረበሎም ዝፀናሕና ዘቤታዊ ቀዳምነታት ዝበሃሉ ኣለዉ። ነዞም ዘቤታዊ ቀዳምነታት እዚኣቶም ሰፊሕ ናይ ህዝቢ ተሳታፍነት ከተረጋግፀሎም እንድሕር ኮንካ፣ ነዚ ተሳታፍነት እዚ ብንቕሓት ከተረጋግፆ ክትክእል ኣለካ። እዚ ፖዚቲቭ ዝበሃል ወይ ኣክቲቭ ዲፕሎማሲ በሎ ዜና በሎ፣ ንዑ ሕጂ ቀፃሊ ናይ ዜና ምጉስጓስ ክህልወካ ክእል ኣለዎ። ብግዜ፣ ቦታ፣ በርእስታት ፅቡቕ መልእኽቲ ዘመሓላልፍ፣ ኣብ ሰዓቱ ዝሰርሕ ክኸውን ክኽእል ኣለዎ። ዝበዝሕ እዋናት ኣነ እቲ ሰብ ኣመዛዚኑ ክሪኦ ምእንቲ፣ ይበዝሕ ስለ ዝኾነ እቲ መጥቃዕትታት፣ እቲ ሓሶት ይበዝሕ እሞ መመሊስካ ከዓ ሕጂ ኣብ ከምኡ ህድእ ኢልካ ነቲ ኩነታት ምሓዙ፣ ኣብቲ ኣወንታዊ ዝበሃል፣ ንጡፍ ዝበሃል ዘተኮረ፣ ነቲ መልእኽቲ ከዓ ኣብ ዝሓፀረ ግዜ ዘብፅሕ፣ ምስቲ ወግዓዊ ዘሎ ናይ ዜና መዘራግሒ መሳርሒታት ዘይኮነ፣ ዋላ ኣብቲ ሶሻል ሚድያ ዓውዲ እዩ። ሕጂ ከም ዓውዲ ኩናት ውሰዶ፣ ብዓውዲ ኩናት ረኣዮ። እዚ ኩናት እዩ ትገጥመሉ እዩ። ንዕላማታትካ ከተረጋግፅ ምእንቲ ሓደ ክልተ ሰለስተ ኢልካ ስጉምቶ ትወስድ ትኽእል። ነቲ ከጥቅዓካ ዝመፀ ግን ክትገትኦ ክትክእል ኣለካ። ክትገትኦ ከዓ ንዝተፈነወ ሓሶት፣ ዝተፈላለየ ተፃብኦታት፣ ዝተፈላለየ ናብ ህውከት ዘምርሕ ኣከያይዳታት ክትርኢ ከለኻ ደጊምካ ደጋጊምካ ነዚ ኣብ ዜና ከተቃልሖ ዘለካ ጉዳይ ስለ ዝኾነ፣ ኣነ እቲ ካብ ናይ ዲፕሎማሲ ሓይሊ ዝያዳ ኣብቲ ናይ ዜና ሓይሊ እንተሰራሕና ዝበለፀ እዩ። ህንፃ፣ ብዛዕባ ህንፃ እንታይ ተባሂሉ፣ እንታይ ከ ሰብ ትፅቢት ነይርዎ? እስከ ብዛዕባ እዚ ስለምንታይ እዩ እቲ ትፅቢት ናይ ሰባት? ምክንያቱ ገለገለ ሰብ ኣሎ ብኡ ዲስኣፖይንትድ ክኸውን ዝኽእል። እስከ ገለ በለና። ህንፃ ምናልባሽ ከምቲ ዝድለ ምዕባለ ገይሩ እዩ ምባል ቁርብ ኣሸጋሪ ክኸውን እዩ። ብዙሕ ፕሮጀክታት ጀመረ እውን ኣብ መንጎ ደው ዝበለ ነይሩ። ሕጂ ብዝቐረባ ግዜ ኣብ ምውዳእ ገፁ ይኸይድ ኣሎ። እቲ ቀንዲ ፀገም እንታይ እዩ? እቲ ናይ ሲሚንቶን ናይ ሓፂንን ቀረብ ሕቶ እዩ። ኣብ ውግእ ከለኻ ድፋዓት ክትሰርሕ ተኾንካ፣ ገለ ክትገብር ተኾንካ፣ you know፣ ዳርጋ ዘፍረኻዮ ኩሉ ናብኡ ክኸይድ ይኽእል እዩ። እቲ ኣሉታዊ ፅልዋታት ነይርዎ፣ ግን እዚ ትርእዮ ዘለኻ ሕጂ ጠጠው ኢሉ ዝነበረ እዩ። ኣብ ዝሓለፈ ከይደ ከለኹ ውዳእ ኣሎ። ስለዚ ኣይ ቲንክ ሓደ ካብቲ መንግስቲ ኤርትራ ክገብሮ ዝደሊ፣ ምናልባሽ እውን ፕሬዚደንት ኢሳያስ ዓንተወይ ክንዛረብ ከሎ ዝተንከፎ፣ እዚ ናይ ኣባይቲ ገዛ ዘይብሉ ሰብ ገለ ዝብል ናይ ብሓቂ ከምቲ ዝድለ ገስጋስ ከም ዘይተገብረ፣ ምዕባለ ከም ዘይተገብረ እረኣየካ እዩ። ኣነ ብዛዕባ ናይ ህንፃ እዚ ሕጂ ክሳብ ሕጂ ንሪኦ ዘለና ዝበዝሕ ብመንግስታዊ ትካላት ዝተሰርሐ እዩ። ኣይ ቲንክ ሓያል ዝኾኑ ሓያላት ናይ ህንፃ ትካላት ኣብ ኤርትራ ድሕሪ ናፅነት ማዕቢለን ነይረን እየን፣ ግን ምስቲ ናይ ኩናትን ወረ ኩናትን ኩነታት ከምቲ ዝድለ ኣይማዕበላን። ስለዚ እዚ ኣብ ቅድሜና ዘሎ ሰላም እንድሕሪ መፂኡ፣ ንሪኦ ዘለና ሰላም እንድሕሪ መፂኡ፣ ኣይ ኣም ሹር ሓደ ካብቲ ዓብዪ ኣድህቦ ተገይሩሉ ዝስራሕ ክኸውን። የሲራ፣ ግን ሓንቲ ኣላ፣ ኣነ ምናልባት ንስኻ ዝያዳ ካባይ ንላዕሊ ስለ ትፈልጥ ክትነግረኒ ትኽእል። ሓንቲ ንዓይ ስግኣት ትፈጥረለይ፣ ስክፍታ እውን ትፈጥረለይ፣ ብፍላይ ኣብ ክረምቲ ክኸውን ከሎ፣ ትሕተ ቅርፂ ናይ ኤርትራ፣ ብፍላይ እቲ ከተማታት ኣመና ኣሪጉ ኣሎ። And if we know something about ብዛዕባ ኢንፍራስትራክቸር፣ ብዛዕባ ገዛውቲ፣ ብዛዕባ ህንፃ ክንዛረብ ከለና ድማ፣ ኣብ ሓደ ግዜ ኮላፕስ ክገብረልካ ይኽእል እዩ እንድሕሪ ፕሮፐርሊ ሜንቴን ዘይጌርካዮ። ስለዚ ሜይቢ እቲ ኤርትራ ዲለይ ትገብሮ ዘላ፣ ብፍላይ ኣብቲ ፅገናን ገለገለን ዝወስድ ዘሎ ፅገና፣ ፅባሕ ንጎ ንዑ ንክንሰርሕ ወይ እውን ንኩሉ ኣብ ሓደ ግዜ ንክትኮ ፀገም ክፈጥር ኣይክእልን። ምክንያቱ ሓደ ካብቲ ድሕሪ ናፅነት ናይ ኤርትራ ንመንግስቲ ኤርትራ ፅቡቕ ዕድል ዘጋጠሞ ዝብልዎ፣ ወላ እኳ ኣብቲ ባንኮ፣ ኣብቲ ባንክ ናይ መንግስቲ ባዶ፣ ወላ 1 ሚልዮን ብር ድዩ ገለ ይፀኒሕዎ እዩ ዝበሃል፣ ግን ትሕተ ቅርፂ ፀኒሕዎ ይበሃል። ኣባይቲ፣ ፓብሊክ፣ እቲ ኢንፍራስትራክቸር ሲ ፅቡቕ ክሰርሕ ዝኽእል ፀኒሕዎ። እዚ ከዓ መንግስቱ ሃይለማርያም ወይ ሃይለ ስላሴ ዝሰርሖ ዘይኮነ፣ ንሳቶም እኳ ብዓቕሞም ከጥፉ እዮም ፀኒሖም፣ ጥልያን ዝገደፎ። ስለዚ ዋላ እኳ ካብ ሰውራ ካብ ሳሕል እንተተበገሰ፣ ናቱ ተመክሮ ዝነበሮ እንተነበረ፣ ፋንክሽኒንግ ኢንፍራስትራክቸር ፀኒሕዎ። ፋንክሽናል ኢንፍራስትራክቸር ድማ ሓደ ካብቲ ሃገር ንክትሃንፅ፣ መንግስቲ ንክትሃንፅ ዝኸበደ ብድሆ ትሕተ ቅርፂ እዩ። ኤርትራ መጠን እቲ ግዜ ትወስዶ ዘላ፣ ንኣብነት ኣብ ኣስመራ ገለገለ ሰባት ኣለዉ፣ ዩኔስኮ መዝጊባታ እያ ንኣስመራ ይብሉኒ። ብጣዕሚ ፅቡቕ ነገር እዩ። ኣነ ግን ንኩሎም ኣይኣምኖምን እየ። ዋላ እቲ ዩኔስኮ ዝመዝገበና ገዛውትና ከይሃነፅና ብገይሩ ክዓኒ ኢሎም ዝገበርዎ ኮይኑ ይስምዓኒ። ኣይኣምኖምን እየ ነዞም ትካላት እዚኦም። I'm sorry፣ ንሓደ ሰብ ከምኡ ኢለ እየ። Don't trust in nobody። ዝኾነ ክእመን የብሉን። ኩሉ እቲ ሲስተማት ንኤርትራ ንምጥቃም ዝግበር እምበር፣ ናይ ብሓቂ ዩኔስኮ ንኣስመራ ዝሓልየላ ተዝነብር ክሳብ ሕጂ እንታይ ይገብር ኣሎ? ወላ ሓንቲ ይገበረን። ስለዚ ኩሎም እዞም ትካላት እዚኣቶም ንኤርትራ ንምጥፋኣ እምበር ንምህናፃ ክሰርሑ ዝኽእሉ ይኮኑን። ስለዚ እቲ ዳግመ ህንፃ ወይ እውን ኣትሊስት ፅገና ናይቲ ኢንፍራስትራክቸር ግዜ ምውሳዱ፣ ምናልባት ንሕጂ ቀዳምነታት ካልእ ክኸውን ይኽእል፣ ግን ግዜ እንድሕር መፂጥካ ኣይግበሮ። እዚ ኣምላኽ ድማ ዓቕምና ስለ ዝፈልጥ ኣይገብሮን። ዝኾነ ይኹን ፀገም ተጋጢሙ እውን እንታይ ዓይነት ፀገም፣ እቲ ኢንፍራስትራክቸር ብሓደ ኮላፕስ ክገብር ይኽእል እዩ። ነዚ ኸ ነቲ ዘለና ፕራዮሪቲ ንክንቅይር ኣይግድደናን ዶ እዚ? ኦኬ፣ ሲሚንቶ ፀገም ኣሎ፣ ግን ስለምንታይ መንግስቲ ኤርትራ ኣነ ዓቕሚ የብለይ፣ ፋይን፣ ኣነ ዓቕሚ የብለይ። እቶም ዘለኩም ካብ ስዑድያ ዲኹም ከተምፁ፣ ካብ ግብፂ ዲኹም ከተምፁ፣ ዋላ ካብ የመን ዲኹም ከተምፁ፣ I don't care። ይኽእል እየ ዝበለ ገዝኡ ይፀግን። እስከ ደሓን ናይ ምስራሕ እስካለ ይኽእል እየ ዝብል ሰብ ገዝኡ ይፀግን፣ ትካሉ ይፀግን ክብል ዘይምኽኣሉ ስለምንታይ ይኸውን ኢልካ ትግምት? ዩኔስኮ ኣልዒልካ፣ I think ብ2011 12 ንቤንጋዝን ትሪፖሊን ከይደ ነይረ። ቅድሚ እቲ መነኻ ትብሎ ምውዳቑ፣ ኣብ ቤንጋዚ ኣብ ትሪፖሊ ከምዚ ናይ ኣስመራ ዓይነት ገዛውቲ እዩ ዘሎ። ምስ ረኣኽዎ ሰንቢደ እየ። ዓንዩ፣ ናይ ብሓቂ ዓንዩ። ብተዛማዲ ኣስመራ ደሓን እዩ ነይሩ። እዚ ከዓ ናይ እንታይ መርኣያ እዩ? ናይ ህዝብና ናይ ምክንኻን ናይ ገዝኡን ንብረቱን መርኣያ እዩ። ስለዚ ብተዛማዲ ህዝብና ነቲ ንብረቱ ፅቡቕ ከናኸኖ ፀኒሑ እዩ። ኣብ ገለ እዋን እዚ ናይ ምፅጋን ትብሎ ዝበሃል ደው ኢሉ ነይሩ እዩ። ኣብ ዝሓለፈ 2 ዓመት ግን ከተፀግን ተደሊኻ ገዛኻ ፀገም የለን። ኣነ ኣስመራ ከይደ ከለኹ ካብ ፍቓድ ኣውፂና ካብ ሚኒችፔር ናይ ላዕሊ ላዕሊ ፅገና ዘድልዮ ነይሩ ጌርና። ስለዚ ኣሎ። እቲ ፀገም እንታይ እዩ? ሓደ እቲ ዋጋ እዩ። ምክንያቱ ክብር ዝበለ እዩ። ሲሚንቶ ገለ ትረኽቦ ክብር ዝበለ እዩ። ካልኣይ ዓቕሚ ናይ ሰባት እዩ። ዳርጋ መብዛሕትኡ ሰብ ገዝኡ ንክፅግም ዳርጋ ዓቕሚ የብሉን ክበሃል ይከኣል እዩ። ስለዚ እሱ እዩ እቲ ህዝብና ሲ ዝሓለፈ 30 ዓመት፣ ብፍላይ ድሕሪ ናይ 98 2000 ዝነበረ ውግእ፣ ኩሉ ኣድህቦ ናይ ሃገርን ህዝብን ኣብቲ ኲናት ስለ ዝነበረ፣ ኣታዊታቱ ተሃስዩ ተዳኺሙ። ግን እዚ ኣብ ደገ ዘለዉ ከዓ ከከይዶም ዘይፅገኑሉ ወላ ሓንቲ ምክንያት የለን። I'm sure ኣብ ዞባ ማእኸል እዩ ገዛና ነይሩ። ከይድና ፍቓድ ሓቲትና፣ ፍቓድ ኣውፂና፣ በታ መሰረት ዝሃቡና ፍቓድ ፀጊንና ኢና። ካልእ ምናልባሽ ብዛዕባ ትሕተ ቅርፂ እንድሕሪ ክንዛረብ ኮይንና፣ ኣብ ኤርትራ ብፍላይ ኣብ ኣስመራ ዘሎ እዚ ናይ ፋኛቱራታት ዲኻ ገለ ትብሎ ገለ ትብሎ ብጣዕሚ ተባላሽዩ ነይሩ። ምክንያቱ ኣብዚ ቅድሚ 70 80 ዓመታት ዝተሰርሐ እዩ ነይሩ። እሱ ሓያል ክስታያት ተፀጊኑ እዩ። ሕጂ እቲ ቀደም ንሪኦ ነበርና ዕልቕልቕ ናይ ማይ፣ ቀደም ማይ ክወቅዕ ከሎ ብምሉእ እዚ ሲኔማ ዳንተ ዘሎ ከባብታት ማእኸል ከተማ ዘሎ ቁሩብ ትሕት ዝበለ ቦታታት